ኣርእስተ ዜና። ተሓጋዝነት ንምትራፍ ዝተጎድኡ ወገናትና ብናይ ባዕልና ዓቕሚ ምድጋፍ ጉዳይ ሉዓላውነት እዩ ክብሉ ፕሬዚዳንት ታዬ ኣጽቀሥላሴ ገሊጾም። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ሰራሕተኛታትን ኣመራርሓን ቤት ጽሕፈት ቀዳማይ ሚኒስትር ብምዃን ሓምለዋይ ኣሰሮም ኣብ ጎቦ የካ ኣንቢሮም። ካብ ወጻኢ ኣሜሪካ ኣብ ቀጻሊ ሰሙን ዘበናዊ ጽዋራት ኲናት ናብ ዩክሬን ከም ትልእኽ ኣፍሊጣ። ሰላም ጥዕና ይሃበለይ፣ ከመይ ተምስዩ ዝኸበርኩም ተመልከትና? ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ተሓጋዝነት ንምትራፍ ዝተጎድኡ ወገናትና ብናይ ባዕልና ዓቕሚ ምድጋፍ ጉዳይ ሉዓላውነት እዩ ክብሉ ፕሬዚዳንት ታዬ ኣጽቀሥላሴ ገሊጾም። ማሕበር ቀይሕ መስቀል ኢትዮጵያ መበል 90 ዓመቱ በዓል ምስረትኡ 90 ዓመታት ዝተሳገረ ኣሰር ሰብኣዊ ግልጋሎት ብዝብል መሪ ሓሳብ ሎሚ ተኸቢሮም። ላዕለዋይ መራሒ እቲ ማሕበር ፕሬዚዳንት ታዬ ኣጽቀሥላሴ ኣብ ዘመሓላለፎ መልእኽቲ፣ ማሕበር ቀይሕ መስቀል ኢትዮጵያ ኣብ ፈተናታት ዝተወለደ ናይ ርህራሀ መግለጺ እዩ ኢሎም። እቲ ማሕበር ኣብ ዝሓለፉ 90 ዓመታት ኢትዮጵያ ኣብ ጸገም ኣብ ዝነበረትሉ እዋን ኩሉ ንዘካይዶ ሰብኣውን ጀግንነታዊ ተግባራት ብሽም መንግስቲ ኢትዮጵያ ምስጋና ኣቕሪቦም። ብናይ ባዕልኻ ዓቕሚ ዝተደረኸ ሰብኣዊ ኣሰር ንምንባር ጠመተ ክወሃብ ከም ዝግባእ እቶም ፕሬዚዳንት ኣገንዚቦም ክብል ግልጋሎት ዜና ኢትዮጵያ ጸብጺቦም። ኢትዮጵያ ኣብ መበል 17 ጉባኤ መራሕቲ ብሪክስ ብሄራዊ ረብሓኣን ንመርህ ዘይሻራውነታን ኣማእኺላ ቅዋም ኣብ ዝግባእ ኣንጸባሪቓ እያ ክብሉ ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ገሊጾም። መበል 17 ጉባኤ መራሕቲ ብሪክስ ኣብ ብራዚል ሪዮ ዲ ጀነሪዮ ተሰላይጡ። ቀዳማይ ሚኒስትር ዶክተር ኣብይ ኣሕመድን ጉጅለ ልኡኾምን ኣብ እቲ ጉባኤ ተሳቲፎም እዮም። ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ብቀዳማይ ሚኒስትር ዶክተር ኣብይ ኣሕመድ ዝተመርሐ ልኡኽ ኢትዮጵያ ኣብ ብራዚል ኣብ ዝካየድ ዘሎ መበል 17 ጉባኤ ብሪክስ ዝነበሮም ጻንሒ ዝጠመተ መብርሂ ሂቦም። ጎና ጎኒ እቲ ጉባኤ ክልቲኣዊ ርክብ ዘጠናኽሩ ስራሕትታት ምስላጦም ድማ ተዛሪቦም። ቀዳማይ ሚኒስትር ዶክተር ኣብይ ኣሕመድ ኣብቲ መድረኽ ኣብ ዘቕረብዎ ሓሳብ፣ ብፍላይ ድምፅን ተሳትፎን ኣፍሪካ ኣብ ኩለን ትካላት ክረጋገጽ ከም ዝግባእ ኣጽንኦት ሂቦም እዮም ኢሎም። ኢትዮጵያ ነዊሕ ታሪኽ ዘለዋ፣ ስልጣነ፣ ብዙሓ ባህሊ ዘለዋ ብምዃና ብምግላጽ፣ ማሕበራዊ ልምዓት ክብ ንምባል ብምትሕብባር ምስራሕ ኣዝዩ ኣድላይ ብምዃኑ ንርክብ ሃገራት ደቡብ ምጥንኻር ከም ዘለዋ ምግላጾም ሓቢሮም። ከምኡ እውን እቲ ጉባኤ ጉዳይ ፋይናንስን ቁጠባን ብፍላይ ሓዱሽ ባንክ ልምዓት ብሪክስ ዝጠናኸረሉን ንልምዓት ሃገራት ፈንድ ዝግበረሉን ኩነታት ክመቻቾ ከም ዘለዎ ምቕራቡ እቶም ቀዳማይ ሚኒስትር ኣብሪሆም። ቀዳማይ ሚኒስትር ዶክተር ኣብይ ኣሕመድ ኢትዮጵያ ብሓፈሻ ምስተን ሃገራት ዘሎ ምትሕብባር ተረባሒት ትኸውን ከም ዘላ ምርግጋጾም እውን ሓቢሮም። ብብርኪ ዓለም ዘሎ ኢፍትሓዊ ቀረብ ፋይናንስን ልቓሕን ንምፍታሕ ከምዚ ዓይነት ኣማራጽታት ኣድለይቲ ምዃኖም ኢትዮጵያ ብዕቱብ ከም ትሰርሕ ምግላጾም ተዛሪቦም እዮም። ኣብቲ ጉባኤ ኣብ ምምሕዳር ዲጂታልን ኣርቲፊሻል ኢንተሊጀንስን ብዝምልከት ዘተ ተሳሊጡ እዩ። ኢትዮጵያ ዕድላትን ስግኣታትን ዲጂታል ዓለም ከም ዘለዎ ብምርዳእ፣ ዕድላት ብምስፋሕን ስግኣታት ብምንካይን ብምትሕብባር ምስራሕ ከም እትደሊ ኣብቲ መድረኽ ኣቕሪባ እያ ኢሎም። እቲ ጉባኤ ለውጢ ኩነታት ኣየር ዓለም ብዝምልከት ኣብ ዝተኻየደ ዘተ፣ ኢትዮጵያ ንዓለም ኣብነት ዝኾኑ ስራሕትታት ካብ ምስራሕ ሓሊፋ ናብ ተግባር ኣሽሪፋ ትሰርሕ ከም ዘላ ኣብቲ መድረኽ ጸሪሓ እያ። ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ኣብ መብርሂኦም፣ ተሳትፎ ጉባኤ ብሪክስ ብሓፈሻ ውጽኢታዊ ምንባሩ ኣረዲኦም። ተምሃሮ ማሕበራዊ ሳይንስ መዛዘሚ ፈተና 12 ክፍሊ ይወስዱ ኣለዉ። ግልጋሎት ምዘናን ፈተናታትን ትምህርቲ 299 ሽሕ ተምሃሮ ማሕበራዊ ሳይንስ መዛዘሚ ፈተና 12 ክፍሊ ይወስዱ ኣለዉ ኢሎም። ዋና ዳይሬክተር እቲ ግልጋሎት ዶክተር እሸቱ ከበደ ንፋና ዲጂታል ከም ዝበልዎ፣ እቲ ፈተና ካብ መንጎ ዝወስዱ ዘለዉ ተምሃሮ እቶም 31,050 ዝኾኑ ብኦንላይን ይፍተኑ ኣለዉ። ብኢንተርኔት ዝፍተኑ ተምሃሮ ምስ ቴክኖሎጂ ብዝተዛመደ ንኸይፅገሙ ደገፍ ከም ዝተገበረሎም ተዛሪቦም። ኣብ ኩሎም ማእኸላት መፈተኒ ምቁርራፅ መብራህትን ኢንተርኔትን ከምኡ እውን ሕፅረት ሓይሊ ሰብ ከየጋጠመና እቲ ፈተና ክንህብ ኢና ኢሎም። ምስ መዳርግቲ ኣካላት ብምውዳድ ብምስራሕ እቲ ፈተና ብሰላማዊ መንገዲ ይሳለጥ ከም ዘሎ ብምሕባር፣ ዘይተፈቐዱ ነገራት ፍተሻ ሓሊፎም ኣብ መፈተኒ ክፍሊ ሒዞም ዝተረኸቡ ተፈተንቲ ካብ ፈተና ምስራዞም መብሪሆም። ተምሃሮ ማሕበራዊ ሳይንስ 12 ክፍሊ ካብ ሎሚ ጀሚሩ ክሳብ 3 ሓምለ 2017 ዓመተ ምህረት ክወሃብ እዩ። ማዕድ ዜና ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ንሪኦም ጉዳያት ኢና ክንሓልፍ። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ሰራሕተኛታትን ኣመራርሓን ቤት ጽሕፈት ቀዳማይ ሚኒስትር ብምዃን ሓምለዋይ ኣሰሮም ኣብ ጎቦ የካ ኣንቢሮም። ንጥፈት ሓምለዋይ ኣሰር ሎም ዘበን ብፍሉይ ኣገባብ ምስ ዕቀባ ሓመድን ማይን ተዋዲዱ ይስራሕ ምህላው እውን ተሓቢሩ እዮም። ንጸብጻብ ተመስገን ሽፈራው፣ መርሃ ሰላም መረሳ። ንዝሓለፉ ሸውዓተ ዓማውቲ ኢትዮጵያ ዝዓረቑ ከባብታት ኣግራብ ትኸድንን ባዲሞም ዝጸንሑ ጎቦታታ ሓምለዋይ ንምግባርን እንዳነጠፈት ጸኒሐ እያ። ተበግሶ ሓምለዋይ ኣሰር ስሒቡ ባህሊ እንዳኾነ ይመጽእ ዘሎ ምትኻል ፈልሲ ኣብ ዝሓዝናዮ ዓመት እውን ብዕቱብ እንዳተነጠፈሉ ይርከብ። ሎማዕንቲ እውን ቀዳማይ ሚኒስትር ኣብይ ኣሕመድ ምስ ኣመራርሓታትን ሰራሕተኛታትን ቤት ጽሕፈት ቀዳማይ ሚኒስትር ብምዃን ኣብ ጎቦ የካ ሓምለዋይ ኣሰሮም ኣንቢሮም እዮም። ብንጥፈት ሓምለዋይ ኣሰር ኢትዮጵያ ርኡይ ለውጥታት ተመዝግብ ምህላዋ ዝገልጹ ተሳታፍቲ መርሃ ግብሪ ሚኒስትር ሕርሻ ግርማ ኣመንቴ ዶክተር ኣብ ሎም ዘበን እውን ፍልይ ብዝበለ ኣግባብ ንጥፈት ሓምለዋይ ኣሰር ምስ ዕቀባ ሓመድን ማይን ንምትእስሳር ተተሊሙ እንዳተተግበረ ይርከብ ኢሎም። ዛሬም እዚህ የካ ተራራ ላይ እንደምናየው ከምቲ ንርከበሉ ጎቦ የካ ንዕዘቦ ዘለና ብዝተዋደደ ኣግባብ ንጥፈት ሓምለዋይ ኣሰር ምስ ዕቀባ ሓመድን ማይን ኣተኣሳሲርና ክንኸይድ እዩ ክቡር ቀዳማይ ሚኒስተር ኣንፈት ዘነጸሩልና። ለምዘበን ከም ሃገር ኣብ ልዕሊ 3.7 ሚልዮን ሄክታር እዚ እትርእይዎ ዘለኹም ንጥፈት ዕቀባ ሓመድን ማይን ባይታ ሒዙ ኣሎ። ከባቢ 2 ሚልዮን ሄክታር ዝጽጋዕ መሬት ድማ ሓምለዋይ ኣሰር መሰረት ክሕዘሉ ክግበር እዩ። ንጥፈት ሓምለዋይ ኣሰር ብተሳትፎ ክልላትን ትካላት ፌደራልን ብህዝቢ ሰፊሕ ተሳትፎ ይግበሩ ምህላው ዘዘኻኽሩ ሓላፊ ቤት ጽሕፈት ቀዳማይ ሚኒስተርን ሚኒስትር ጉዳያት ካቢኔ ኣለም ፀሃይ ጳውሎስ፣ ቤት ጽሕፈትን እውን ከም ሓደ ትካል ንትግበራ ሓምለዋይ ኣሰር ብርክት ዝበሉ ምድለዋት እንዳገበረ ምጽንሑ ኣፍሊጠን እየን። ዘንድሮ በግብ የተያዘው 7.5 ቢሊዮን ሎሚ ዓመት ከም ሽቶ ዝሓዝናዮ 7.5 ቢልዮን ፈልሲ ናይ ምትካል ተበግሶ ንምዕዋት ቤት ጽሕፈት ቀዳማይ ሚኒስትር እውን ናይ ባዕሉ ግደ ንምውጻእ ኣብ ዝሓዝናዮ ክረምቲ 100,000 ፈልስታት ንምትካል እዩ ተሊሙ ዝንቀሳቐስ ዘሎ። ነዚ ዝረብሓና ፈልሲ ምድላው ይኹን ኳዕቲ ኣሳሊጥና ኢና። ባይታታት ብጉቡእ ኢና ሓሪና። ጠመተና ባህር ዛፍ ኣሊና ሃገር በቆል ፈልስታት ንትከአሉ፣ ብፍላይ ምጉሕጓሕ ሓመድ ንምክልኻል ሙሉእ ዓመት ዕቀባ ሓመድን ማይን ዝመሰረቱ ስራሕትታት እንዳሰራሕና ስለ ዝመጻና፣ ኣብ ዝተሓረዩ ከባብታት ሃገር በቆል ፈልስታትን ንምግብነት ዝውዕሉ ተኽልታት ከከም እቲ ከባቢ ምችውነት ፈልስታት ተፈልዮም ኣብዚ ኢና ጠመተ ጌርና ንሰርሕ ዘለና። እሞ እቲ ምልዕዓል ጽቡቕ እዩ። ክሳብ ዝሓዝናዮ እንዕውት ምድለዋት ጌርና ሓምለዋይ ኣሰርና ምንባር ጀሚርና ኣለና። ኣብቲ መርሃ ግብሪ ዝተሳተፉ ሓለፍቲ እቲ ቤት ጽሕፈትን ኣመራርሓታት ዕዱማት ትካላትን ሓምለዋይ ኣሰር ንዝሓሸት ናይ ጽባሕ ኢትዮጵያ ኣንፈት ዘነጽር ምዃኑ ተረዲእና ኢና ንነጥፍ ዘለና ክብሉ ንኮርፖሬሽን ብሮድካስቲንግ ኢትዮጵያ ኣብሪሆም እዮም። ኢትዮጵያ ውስጥ የሚሰራ ስራ ኣብ ኢትዮጵያ ዝዕመም ስራሕ ኣብ ቀርኒ ኣፍሪካ ንሃገራት ኣፍሪካ ካብዚ ንላዕሊ እውን ዝሰፍሐን ዝተኣሳሰረን እዩ። ኣብዚ ንዓሞ ስራሕ ሚዛን ተፈጥሮ ብምሕላው ሃፍቲ ተፈጥሮ ምቹው ብምግባር መዳይ ገዚፍ ረብሓ ዘለዎ ፕሮጀክት ወለዶ እዩ። ክረምቱ እስከሚያልቅ እንቀጥላለን። ክረምቲ ክሳብ ዝዛዘም ክንቕጽለሉ ኢና። ምትካል ጥራሕ ኣይኮነን፣ ተኺልካ ምኻድ ቀሊል ዛዕባ እዩ። እቲ ክንክን እዩ ኣገዳሲ። ንሕና ቃል ኣቲና ባዕልና ኣሚንና ንፍጽም። ንዝግበአና ሓደ ተግባር ነዚ ዝተኸልናዮ እናተመላለስና ምክንኻን እዩ። ሎም ዘበን ካብ ዝትከሉ 7.5 ቢልዮን ፈልስታት እቶም 60 ሚእታዊ ዝጽግዑ ንጥሙር ሕርሻ፣ 35 ሚእታዊ ወሓዝቲ ሩባታት ዝጠመተ፣ ዝተረፈ 5 ሚእታዊ ምውቃብ ከተማ ዝመሰረቱ ከም ዝኾነ ተገሊጹ እዩ። ኣብ ዝተፈላለዩ ከባብታት ሃገርና ብስፍሓት ንዝውገን ሕርሻ ክራማት ዘሎ ምድላዋት ምዝዛሙ ተገሊጹ። ኣብዚ ዓመት ጥራሕ ኣብ ሕርሻ ክራማት 21 ሚልዮን ሄክታር ዝኸውን መሬት ብዘርኢ ከም ዝሽፈን ተሓቢሩ እዮም። ንጸብጻብ ምንተስኖት ይልማ፣ ሙሉ ብርሃን ግርማይ። ኣብ ዝተፈላለዩ ከባቢታት ሃገርና ብስፍሓት ንዝሳለጥ ሕርሻ ክራማት ስራሕቲ ምድላው ከም ዝተዛዘመ እናተገለጸ ይርከብ። ምስ ምድላው ኣዲስ ቀን ጻንሒት ዝገበሩ ሓለፍቲ ስራሕ ቢሮ ሕርሻ ክልል ሲዳማን ኦሮምያን ከምኡ እውን ሓረስቶት ቀረብ እታወት ሕርሻ ጽቡቕ ብዝበሃል ብርኪ እናተሳለጠ ከም ዘሎ ኣረዲኦም እዮም። ያው እንግዲህ ዘር እየዘራን ነው። ዘር ቅድሚያ ዘር ነው። አሁን የመጀመሪያ ዘር ጀምረናል። ዘርኢ ንዘርኢ ኢና ዘለና። ፈላማይ ዝኾነ ስራሕና ምዝራእ እዩ። ስርናይ እዩ፣ ቦሮ እዩ ዝበሃል። ዝተማልአ እታወት ቀሪቡልና እዩ። ድኹዕ እውን ኣሎ። ምንም ማዳበሪያ የጠፋ ነገር የለም። ይኸው አሁንም ደግሞ በእናንተ በኩል ይኸው ምርጥ በገበሬው ምርጥ መጣልን። ምንም አላጣንም። እርሻው ደህና ነው። ድኹዕ ኣሎ። ምሩፅ ዘርኢ ንሓረስቶት ቀሪቡልና እዩ። ዝሰኣናዮ ነገር የለን። ዘጸገመና ነገር የለን። መሬትና እውን ኣብ ጽቡቕ ኩነታት እዩ ዝርከብ። እናዘራእና ኢና ዘለና። ትምህርቲ ስርናይ እዩ። ቀረብ ምሩፅ ዘርእን ድኹዕን ብዝምልከት እኹል ምድላው ከም ዝተገበረ ሓላፊ ቤት ዕዮ ሕርሻ ክልል ሲዳማ ኣይተ መምህሩ ሞኬ ገሊጾም እዮም። ወቅቱን ጠብቀን በቂ ዝግጅት አድርገናል። የምርጥ ዘር ችግር ያጋጥመናል የሚል ስጋት የለንም። አሁን ባለው እዋን ሓሊና እኹል ዝኾነ ምድላው ጌርና ኢና። ጸገም ምሩፅ ዘርኢ ክህልው እዩ ዝብል ስግኣት የለን። እኹል ብዝበሃል ብርኪ ድኹዒ ኣብ ኢድና ኣሎ። ምሩፅ ዘርኢ ኣብዚ ሕዚ እዋን እናሰራጨና ኢና ንርከብ። ካብ ምድላው ሕርሻ ክሳብ ምሩፅ ዘርኢ ዝእከብ ክትትል ምግባር ኣድላይ ምዃኑ ምክትል ሓላፊ ቢሮ ሕርሻ ክልል ኦሮሚያ ኣይተ በሬሳ ፈይሳ ንምድላው ኣዲስ ቀን ገሊጾም እዮም። ምርታማነትን መጨመር አለብን የምንለው የሰፊን ክትትል ስናደርግ ነው። መፍረያይነት ክዓቢ ይግባእ ኢና ንብል። ሰፊሕ ክትትል እናገበርና ጸኒሕና ኢና። ንሕርሻና እኹል ዝበሃል ክንክን እናገበርና ኢና ንርከብ። ኣብዚ ዓመት ጥራይ ብብርኪ ሃገር ለኸ ኣብ ሕርሻ ክራማት ልዕሊ 21 ሚልዮን ሄክታር መሬት ብዘርኢ ከም ዝሽፈን ትጽቢት ይግበር። ኣብ ፍርያትን ምህርትን ሕርሻ ክልል ትግራይ ጽልዋ ዘሕድሩ ዘይሕጋዊ ቀረብ እታወታት ሕርሻ ቁጽጽር ክግበረሎም ከም ዝግባእ ተሓቢሮም። መንግስቲ እኹል ዘበናዊ ድኹዕ እናቕረበ ስለ ዝርከብ ሓረስቶት ካብ ማእኸላት ሕርሻ ምውሳድ ከም ዝኽእሉ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣፍሊጡሎም። ኣባ ደመቀ ተወሳኺ ሒዙሎም። ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣብዚ ዓመት ካብ ዝተተሓዘ 1 ሚልዮን ኩንታል ቀረብ መዳበርያ ክሳብ ዝሓለፈ ሰሙን ልዕሊ 415,000 ኩንታል ካብ ፌደራል መንግስቲ ምርካቡ ኣፍሊጡ። ከይዲ ምእታው ቀረብ ማዳበርያ እናቐጸለ ከም ዝርከብ ዝሓበሩ ኮሚኒኬሽን ዳይሬክተር እቲ ቢሮ ኣይተ ሚካኤል ምሩፅ፣ መንግስቲ ዝተወሰነ ዋጋ እቲ መዳበርያ ብምድጓም ንሓረስቶት እኹል ብዝኾነ መንገዲ እናቕረበ ከም ዝርከብ ሓቢሮም። ኣብዚ በብኸባቢ ዘሎ ሓረስታይ ክዕድጎ ጠለብ ዘቕረበ ንዑ እንዲኻ ተምፅእ። ስለዚ እዚ ድማ ካብ ብሰናይ ጊሓቱ ካብ ቢሮ ሓላፊ ጀሚሩ ካብኡ ትሕቲ ቢሮ ሓላፊ ዘሎ ናይ ዘርፊ ሓለፍቲ ይኾኑ ብክኢላታት በብስልጠንኡ እቲ ሓረስታይ ብጋንኡ መዳበርያ ኣብ ኢዱ ክሕዝ ከም ዘለዎ እናተነገረ መፂኡ እዩ። ሓደ ናይ ዋጋ ኢንክሪመንት ኣለዎ፣ ናይ ዋጋ ወሰኽ ኣሎ። ዝሕዚ ሰዓት ቅድም ክብል 4,000 ገለን 5,000 ገለን ዝነበረ ሕዚ ናብ 11,000 እዩ ደይቡ እቲ ዋጋ። ይኹን እምበር ኣብዚ ከዓ መንግስቲ 3,000 ደጒሙ ብ8,000 ይሸየጥ ኣሎ ማለት እዩ። እና እቲ ሓረስታይ እውን ዋጋ ከቢርና ዝብል ነገራት እውን ከም ኢሹ የልዕሎ እዩ። ኣቐዲሙ ኣብ ኢዱ ተዝሕዝ ነይሩ ግን እቲ ዋጋ እውን ዝንከየሉ ኩነታት ነይሩ እዩ ማለት እዩ። ለምቅነ ብዝኾነ ኣጋጣሚ ናይ ዝተፈላለዩ ፕሮጀክታት ዑደት ነይርና እዩ። ነዚ ዑደት ኣብ ንርእየሉ ኩነታት እቲ መኻዝናት ዳርጋ ሙሉእ መዳበርያ ኮፍ ኢሉ ዘሎ ሰዓት ኣሎ። ሕዚ ይወስዱ ኣለዉ እቶም ሓረስቶት። ስለዚ እቲ ሓረስታይሲ ኩሉ ግዜ ከም ልምዲ እውን ከም ባህሊ ክሕዞ ዝግብኦ ኣቐዲምካ መዳበርያ ይኹን ዘርኢ ይኹን ኣብ ኢድካ ሒዝካ ምፅናሕ እዩ እንድሕር ተረኺቡ ክኸውን ዘለዎ። ጉጅለ ቢሮ ሕርሻ ኣብ ዝተፈላለዩ ከባብታት ትግራይ ዑደት ኣብ ዘካየደሉ እዋን መዳበርያ ብዘይ ሕጋዊ መንገዲ እናተሸጠ ከም ዝርከብ ዝሓበሩ እቶም ኮሚኒኬሽን ዳይሬክተር፣ እዚ ኣብ ፍርያትን መፍረያይነትን ሓረስታይ ጽልዋ ዘሕድር ብምዃኑ ዝምልከቶ ኣካል ቅልጡፍ መፍትሒ ከናዲ ጸዊዖም። ሓረስታይ ካብቲ ክወስዶ ዝግብኦ ናይ መዳበርያ መኻዝን ተጨናኒቑ ክወስዶ ዘይከኣል እናሃለወ ኣብ ዕዳጋ ግን ስእልካ ከም ኮሚደረ ከም ሽጉርቲ ዝሽብሸበሉ ኩነታት እውን ተርእዮታት ስለ ዘሎ፣ እዚ ከዓኒ ይፍለጥ እዩ። መዳበርያ ካብ ዝተፈቕደሉ ኣካል ወፃኢ ካሊእ ሕብረተሰብ ክሕዝ ስለዘይፍቀድ፣ እዚ እውን በብብርኩ ዘለዉ ናይ ምምሕዳር ኣካላት ናይ ሕርሻ ሰብ ሞያ ፍሉይ ጠመተ ሂቦም እቲ ንሓረስታይ ምህርቲ ምስሳን ዝመፅ ዘሎ መዳበርያ ብኣግባቡ ክሽየጥ፣ ብኣግባቡ ነቲ ሓረስታይ ክበፅሖ ክገብርሉ ዝኽእሉ መንገዲ ክፈጥሩ ክኽእሉ ኣለዎም። ዝምልከቶም ኣካል ኩሎም ናይ ፀጥታ ይኹኑ ናይ ንግዲ ይኹኑ ኣካላት እውን እዚ ብብላክ ማርኬት ዝሽየጥ ዘሎ ናይ መዳበርያ ኩነታት እውን ክዕገተሉ ዝኽእል መንገዲ ክሕሰበሉ ይግባእ። ካብ መዳበርያ ወፃኢ ብተመሳሳሊ መንገዲ ዝሽየጥ ዘሎ ዝተፈላለዩ ፀረ ባልዕ ኬሚካላትን ምሩፅ ዘርእን ፅሬቶም ዘይተሓለወን ዘይተረጋገፀን ብምዃኑ ኣብ ፍርያትን ምህርትን ፀገም ንኸይፈጥር ኩሉ ጥንቃቐ ክገብር ከም ዝግብኦ ኣተሓሳሲቦም። ፀረ ባልዕ ኬሚካላት እውን፣ ፀረ ባልዕ፣ ፀረ ፃህያይ ኬሚካላት እውን እዚኦም እውን ዳርጋ ብስዲ ኣካይዳ እዩ ዝኸይድ ዘሎ ትግራይ። መብዛሕትኡ ብላክ ማርኬት ዝሽየጥ፣ ገሊኡ ኤክስፓየር ዝኾነ፣ እሞ እቶም ዝሸጡ ኣካላት ካብ ሓረስታይ ሓበሬታ ክህብሉ ዘይክእሉ ደረጃታት ኣሎ። ስለዚ እዚ ዓቢ ፀገምና ኮይኑ፣ ንሕና ግን ክንዲ ዝከኣል፣ መንግስቲ ከም መንግስቲ በጀት የብሉን። ግን ነቶም በጀት ዘለዎም ዝበሃሉ ፕሮጀክታት ግን ምስ ማዘር ቢሮኦም ተረዳዲኦም ክሕግዙና ዝኽእሉ እንተኮይኖም ሎቢ እናተገበረ ዝመፅእ ኩነታት ኣሎ። ካልኣይ እቲ ነቲ ሓረስታይ ዝህብዎ ዘለዉ ኬሚካል ክኸውን ይኽእል እዩ ወይ ዘርኢ ክኸውን ይኽእል እዩ። ዘርኢ እንተኮይኑ ናይ ብቁለት ደረጅኡ፣ ፅሬቱ ከይተረኣየ እንተተዋሂቡ እውን እታ ሓንቲ ግዜ ሓሪሱ ዘርኣ ሓረስታይ ሓንቲ ክረምቲ እንድሕር ከሲርናዮ ሰለስተ ኣርባዕተ ክረምቲ ስለ ፀገም ዝፈጥረሉ እቲ ሓረስታይ ኣብዚ ልዑል ጥንቃቐ ክገብር እየ መልእኽቲ ከሕልፍ ዝደሊ። ኣብ ክልል ትግራይ ልዕሊ 750,000 ሄክታር መሬት ንምልማዕ ብትልሚ እናተሰርሐ ምዃኑ ተሓቢሩ። ምምሕዳር ከተማ ቢሾፍቱ ካብ 1 ሓምለ ጀሚሩ ዝውግኖ ምእካብ ግብሪ ብቴክኖሎጂ ምሕጋዝ ከም ዘሳልጥ ገሊጹ። ዓመታዊ ግብሪ ስራሕ ሎሚ ዘበን ንምኽፋል ኣድላይ ሰነድ ኣማሊኦም ንምኽፋል ከም ዝተዳለዉ ኣብ ከተማ ቢሾፍቱ ዝርከቡ ከፈልቲ ግብሪ ተዛሪቦም። ንጸብጻብ ሃምራዊት ብርሃኑ፣ ደሃብ ያሲን። ኣይተ ያሬድ ማሞ ይበሃሉ። ኣብ ከተማ ቢሾፍቱ ብስራሕ ሆቴል ተዋፊሮም ንዓመታት ጸኒሖም እዮም። ካብ ዓማዊሎምን ካብ ዝህብዎ ግልጋሎትን ወርሓዊ ክፍሊት ግብሪ ዛዚሞም ዓመታዊ ግብሪ ንምኽፋል መዓልቲ እናተጸበዩ ይርከቡ። ከመንግስት የምንፈልገውን ነገር ማንኛውም ነገር ለማግኘት እኛ ግብር መክፈል አለብን። ካብ መንግስቲ እንደልዮ ነገር ንምርካብ ንሕና ፈለማ ግብሪ ክንከፍል ኣለና። ንሕና ላዕለዋይ ከፈልቲ ግብሪ ብምዃንና ክሳብ 30 ጥቅምቲ እዩ ንኸፍለሉ ግዘ። ካብ መጀመርያ ጀሚሩ ዓመት ሙሉእ ንሰርሐሉ ስራሕ ኩሉ ግብርና ብዝግባእ ንምኽፋል ኣብ ወርሒ በብ6 ወርሒ እናሰራሕና እናተሰናዳእና መጺና ኣብ መወዳእታ እዚ እዋን እንትበጽሕ ብዘይ ዝኾነ ጸገም ንምኽፋል ድልዋት ኢና። ኣብ ከተማ ቢሾፍቱ ዝርከቡ ካልኦት ትካላት እውን ዓመታዊ ግብሪ ንምኽፋል ኣድለይቲ ሰነዳት ብምምላእ ተዳልዮም ምዃኖም ይገልጹ። ሁሉን ነገር አጠናከን ቀድመን ለመገኘት ያው የሂሳብ ስራችንንም ኩሉ ነገር ኣሰናዲእና ቀዲምና ንምርካብ ሒሳብና ኩሉ ኣስተኻኺልና ኢና ንጽበ። ንራኸበሉ ሲስተም ኣሎ። እዋኑ እንትበጽሕ እውን መልእኽቲ ይበጽሐና እዩ። ኣብታ ከተማ ዘለዉ ከፈልቲ ግብሪ ትካላት ግብሪ ንምኽፋል ብኽነት ግዜ፣ ጉልበትን ገንዘብን ከይበጽሖም ዝተፈላለዩ መተግበሪ ስርዓታት ዘርጊሑ ይሰርሕ ምህላው ገሊጹ። እንደ ገቢ ቢሮ ብዙ ቴክኖሎጂ እንጠቀማለን። ከዛ ውስጥ አንዱ ሲክታክስ የምንለው ነው። ከም ቤት ዕዮ እቶት ብዙሕ ቴክኖሎጂ ንጥቀም ኢና። ካብኡ እቲ ሓደ ሲዲ ታክስ ንብሎ እዩ። ኩሎም ስራሕቲ ዝፍጸሙሉ እዩ። ኦራ DMS ዝበሃል ኣሎ። ኣብ ቤተ መዛግብቲ ፋይላት ዲጂታላይዝ ምግባር እዩ። ስለ ዝኾነ ዓማዊል ኮነ ስራሕትና ቤተ መዝገብ ከይከዱ ብኦንላይን ፋይላት ብኮምፒውተር ዝጥቀሙሉ ሲስተም እዩ። ከፈልቲ ግብሪ ሒሳቦም ብቴሌብር ኣብዚ ከፊሎም ቅብሊት ወሲዶም ዝኸዱሉ ኣሰራርሓ እዩ ዘሎ። ቤት ዕዮ ግብሪ ከተማ ቢሾፍቱ ኣተኣኻኽባ ግብሪ ብቴክኖሎጂ ብምሕጋዙ ወርሓዊ እቶቱ ወሰኽ ምርኣዩ ተገሊጹ። አጠቃላይ በዘንድሮ ዓመት ብሓፈሻ ለብዘበን ዝተለምናዮ ኣፈጻጽማና ካብ 10.5 ቢልዮን እዩ። ሕዚ ኣስታት 8.9 ቢልዮን በጺሕና ኣለና። ምስ ዝሓለፈ ዓመት እንትነጻጸር 40 ሚእታዊ ወሰኽ ኣርእዩ እዩ። ከፈልቲ ግብሪ እታ ከተማ ዓመታዊ ግብሮም ንምኽፋል ናብ ቤት ዕዮ እቶት እንትመጹ ኣድላይ ምድላው ከም ዝተገበረ ሓላፊ እቲ ቤት ዕዮ ገሊጾም። ኣብ ከተማ ቢሾፍቱ ልዕሊ 24,000 ካብ ኣናእሽተይ ክሳብ ላዕለዋይ ዘለዉ ከፈልቲ ግብሪ ምህላዎም እውን ተሓቢሩ። መዕርፎ ኣናእሽቲ ነፈርቲ ቴፒ ናብ ስራሕ ተመሊሱ። መዕርፎ ኣናእሽቲ ነፈርቲ ቴፒ ድሕሪ ነዊሕ ዓማውቲ ሎም መዓልቲ ግልጋሎት ናብ ምሃብ ተመሊሱ ኣሎ። ሚኒስትር መጓዓዝያን ሎጂስቲክስን ዶክተር ኣለሙ ስሜ ቤት ዕዮኦም ካብ 2015 ዓመተ ምህረት ጀሚሩ ኣብ ህንፀት መዕርፎ ኣናእሽቲ ነፈርትን ዓውዲ መጓዓዝያን ሰብ ውልቀ ሃፍቲ ምስታፍ ዘኽእል ኣሰራርሓ ተግባራዊ ምግባሩ ገሊፆም። ሎሚ ግልጋሎት ናብ ምሃብ ዝተመለሰት መዕርፎ ነፈርቲ በቲ ሚኒስቴር ምላሽ ካብ መንጎ ዝረኸቡ 39 ተመሳሰልቲ ፕሮጀክታት ሓደ ከም ዝኾነ ገሊፆም። ዜና ወጻኢ። ኣሜሪካ ኣብ ቀጻሊ ሰሙን ዘበናዊ ኣጽዋራት ኲናት ናብ ዩክሬን ከም እትልእኽ ኣፍሊጣ። ልዕሊ 3 ዓመታት ዝጸንሐ ኲናት ሩስያን ዩክሬንን ናብ ዋይት ሃውስ ምስ ኣተኹ ኣብ ውሽጢ 24 ሰዓታት ጠጠው ከብለ እየ ዝበሉ ፕሬዚዳንት ዶናልድ ትራምፕ ነገራት ከም ዝሓሰብዎም ቀለልቲ ዝኾኑሎም ኣይመስልን። ፕሬዚዳንት ዶናልድ ትራምፕ ቅድም ክብል ናብቲ ሃገር ዝለኣኹ ኣጽዋራት ኲናት ኣጊዶም ምንባሮም ዝዝከር እዩ። ሕዚ ግና ኬቭ ናይ ግድን ባዕላ ንምክልኻል ድጋፍ ኣሜሪካ ስለ ዘድልያ እቲ ድጋፍ ንክቕጽል ምውሳኖም ኣፍሊጦም። ኣብ ቀጻሊ ሰሙን ናብ ኬቭ ዝለኣኽ ድጋፍ ኣጽዋራት ኲናት ዘበናዊ መከላኸሊ ኣየር ቴክኖሎጂታት ከም ዘካትት እውን ተገሊጹ። ድጋፍ ኣሜሪካ ዕላዊ ዝተገበረ ሩስያ ኣብ ልዕሊ ዩክሬን መጥቃዕትታት ሚሳኤልን ሰብ ኣልቦ ኣውሮፕላናትን ኣጠናኺራ ኣብ ዝቐጸለትሉ እዋን እንትኸውን፣ እቲ ድጋፍ ብዝምልከት ብወገን ሩስያ ዛጊድ ዝተባህለ ነገር ዘይምህላው ጸብጻብ ቢቢሲ ኣመላኺቱ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ተሓጋዝነት ንምስራፍ ዝተጎድኡ ወገናትና ብናይ ባዕልኻ ዓቕሚ ምድጋፍ ጉዳይ ሉዓላውነት እዩ ክብሉ ፕሬዚዳንት ታዬ ኣጽቀሥላሴ ገሊጾም። ቀዳማይ ሚኒስትር ዶክተር ኣብይ ኣሕመድ ምስ ሰራሕተኛታትን ኣመራርሓን ቤት ጽሕፈት ቀዳማይ ሚኒስትር ብምዃን ሓምለዋይ ኣሰሮም ኣብ ጎቦ የካ ኣንቢሮም። ካብ ወጻኢ ኣሜሪካ ኣብ ቀጻሊ ሰሙን ዘበናዊ ኣጽዋራት ኲናት ናብ ዩክሬን ከም ትልእኽ ኣፍሊጣ። ዕለታዊ ማዕድ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል ክኾነልኩም ተመንየ። ሰናይ ምሸት።